በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም አምላክ ምስ ኩልኻትኩም ይኹን ኣብ መላእ ዓለም ትነብሩ ፍትዋት ኣብ ዘለኹም ሰላም እግዚአብሔር ምስ ኩልኻትኩም ይኹን ንሎም መዓልቲ ሓንቲ ቪድዮ ሒዘልኩም መፅእ ኣለኹ እታ ሒዝያ መፅእ ዘለኹ ቪድዮ ድማ ናይ ዞም ኣቦ ኣብ ስቱድዮም ዘለኹም ኣቦ ናይ ኢትዮጵያ ኦርቶዶክስ ተዋህዶ ቤተክርስትያን ኣቦዮም ኣቡነ ኤርምያስ ይበሃሉ እዞም ኣቦ ዝተናገርዎ ሕልፍ እንዳበልኩ ኣጋጣሚ ረኺበዮም ግን ካፍቲ ዝተዛረብዎ ዘረባ ብጣዕሚ እዋናውን ግዝኡ ዝጠልቦን ዘረባ ስለተዛረበ ሕጂ ንዓም ሒዘልኩም መፅእ ዘለኹ ስለምንታይ እዞም ኣቦ ዝተናገርዎ እዚ ዘለናዮ ዘበን ቤተክርስትያን ዘበኑ ዝጠልቦ አገልግሎትን ዘበኑ ዝጠልቦም አገልገልትን የድልዩ ኣለው ቤተክርስትያን ደቃ ንኽፈልጥዋ ዘበኑ ዝጠልቦ ትምህርትን ዘበኑ ዝጠልቦም አገልገልትን ቤተክርስትያን የድልዩ ኣለው እዮም ዝብል ዘሎ እቲ ታ ቪድዮ ሕፅር ኢላ ናይ 8 ደቂቃ ገላሪያ ተቆሪፃ መፅእታ ትመስል ከስማዓኩም ናይ ሓደ ደቂቃ ብሙሉእ ይነውሓና ኣብቲ መወዳእታ ናይዛ ድሕርዛ ሓደ ደቂቃ ምሰራኹም ናተይ ትሰም ድብልዎ ዘለው መብርህ እንዳገበርኩ ክነግረኩም እየ ድሕሪኡ ግን ታ ቪድዮ ናይ 8 ደቂቃ ኣብ መወዳእታ ክገድፈልኩም እየ እቶም ኣቦ ዝበልዎ ስምዑዋ አሁን ውዳሴ ማርያም መሸምደድ የቤተ ክርስቲያኗን የእምነት አቋም ያሳውቃል ሀልወተ እግዚአብሔርን በትክክል ነገረ ስጋዌን በትክክል ያስረዳል አያስረዳም አባቶች አሁን በቃ ይሄ ነው አካሄዳችን እንግዲህ ቃንቶን መጨረሻ ላይ ትርጓሜ ቤት የምንገባ ቴዎሎጂ የምንገባ ሰዎች እድል ካገኘን ነው ስለዚህ ቤተ ክርስቲያን የእምነት አቋም ስለዚህ ቤተ ክርስቲያን ስርዓት ስለዚህ ቤተ ክርስቲያን ታሪክ ትውፊት ማወቅ የምንችለው እዛ ውጭ ግን ምንም አይነት የእምነቱን አስኳል የምናገኝበት መንገድ የለም ድጓ ማለት ሰዓታት ማለት ቅዳሴ ማለት ሀልወተ እግዚአብሔርን አውቀው ተረድተው ያመኑ ሰዎች የሚሉት ምስጋና ነው እንጂ በትክክል ሀልወተ እግዚአብሔርን እምነቱን ያላወቁ ሰዎች የሚያዜሙት አልነበረም ምናዜመው አልነበረም እውነት ለመናገር ሰዓታቱ ቅዳሴው ማህሌቱ ሰሚዕኩም ኣለኹም ብሙሉእ ኣብታ መወዳእታ ክሰደልኩም እየ ዝብልዎ ዘሎ ኣማርኛ ምናልባሽ ቶም ክንሰምዖ ዘይንኽእል ገለገለ መብርህ ገብረልኩም እየ ግን ቀሊል ብዙሕ ታሽሙ ይኮነን እዞም ኣቦ እቲ ዋና መልእኽቶም ክብልዎ ዝፀንሑ ግን ኣይ ቲንክ ቶም ኣብኡ ዘለው ኣብ ጉባኤም እቲ ጉባኤ ድማ ናይ ቤተ ክህነት ናይ መምሃራን ወይ ከዓኒ ናይ ቤተ ክህነትን ዲያቆናትን ካህናትን ኮርስ ትምህርቲ ወይ ማዕዳ እንዳሃቡ ከለው ዝተናገርዎ ዘረባይ ማለት እዩ እዚ ክብሉ ከለው ቶም ኣቦ ቤተ ክርስቲያን ትኸዶ ዘላ ኪደት ናይ ኣገልግሎት ስልቲ በቲ መሰረት ዘይኮነ በቲ ጫፍ ትኸይድ ዘሎ ቤተ ክርስቲያን እንታይም ድልዎም ዘሎ ዞም ኣቦ ስለ ውዳሴ ማርያም ስለ መልክዓ ማርያም ስለ ድጓ ጾመ ድጓ ናይ ቅዱስ ያሬድ ናይ ቅዱስ ኤፍሬም ናይ ኣባ ጊዮርጊስ ስለ ሰዓታት ስለ ማህሌት ስለ ውዳሴ ማርያም እዞም ነዚ ዝደረሱ ኣቦታት መጀመርያ ቅድሚ ነዚ ድርሰት እዚ ምድራሶም ሃልወተ እግዚአብሔር ፈሊጦም ተረድዮም እዮም ነዚ ድርሰት እዚ ዘሪሶም እዚ ድብል ዘለው ቅድሚ እዞም ኣቦታት እዚኦም ስለ እግዚአብሔር ስለ ሓድነትን ሰለስነትን ስለ እግዚአብሔር ወልድ ካብ ሰለስተ ኣካል ሓደ ኣካል ወልድ ብዝተፈለየ ኣካል ስጋ ለቢሱ ብዛዓለም ምምፁ ምድሓን ስለ ነገረ ድሕነት መጀመርያ ተፈሊጦም ተረድዮም ብፍጹም እግዚአብሔር ንክርስቶስ መሲሎም ኣብ ዝነብሩሉ ዝነበሩ ግዜ ድሕነዊሕ ግዜም ነቲ ነዚ ንብሎ ዘለና ድርሰት ደሪሶም ናይ እግዚአብሔር ሃልወት ኣጽኒዖምን ተረድዮምን ፈሊጦምን እዮም ዝደረስዎ ስለዚ እዛ ቤተ ክርስቲያን ድማ ሎሚ እዚ መልእኽቲ እዚ ነዞም ኣቦታት ክትመስል ዘለዋ መንገዲ ክትክተል ዘለዋ እዮም ዝብል ዘለዉ እቶም ኣብ ቤተ ክርስቲያን መፅኦም ዝግልገሉ ምእመናን መጀመርያ ሃልወተ እግዚአብሔር ዝፈልጡ ንእግዚአብሔር ዝፈልጡ መገዲ እግዚአብሔር ዝፈልጡ ወንጌል ብዝግባእ ዝተረድኡ ምእመናን ቀፂሉ ክፈልጥዎን ክበፅሕዎን ዘለዎም ድማ እዚ ንብሎ ዘለና ስለ ውዳሴ ማርያም ስለ ቅዳሴ ማርያም ስለ
ናይ ቅዱስ ያሬድ ድጓ ጾሞ ድጓ ማለት እቲ ናይ ቤተክርስቲያንና ናይ ቤተክርስቲያን እትግልገለሉ ዘላ ስርዓት ናይ ዜማ ኹን ናይ ኩሉ እቶም ትግልገሉ ዘለው ቤተክርስቲያን ብዝግባእ ነቲ ናይዞም አቦታት መገዲ ዝሓለፍዋ ኣይኮነትን ትኽተል ዘላ ንሕና እንጭነቕ ድብሉ ዘለው ዞም አቦታት ስለ ዜሙ ስለ ምልክቱ ንሕና ንጭነቕ ብሉ ኣለው እቲ ቀንዲ ክንጭነቐሉ ዝግባአና እቲ ቀንዲ ክንርድኦ ዝግባአና ግን ድብሉ ዘለው ዞም አቦታት ነዞም ድምኽርዎም ዘለው ድምዕድዎም ዘለው ነቶም መምሃራን ድብልነግርዎም ዘለው ቤተክርስቲያን ንመልእኽቱ መጀመርያ ዝያዳ ክንጭነቕ ክትክእል ኣለዋ ርግጽ እዩ ብቤተክርስቲያንና ሰዓታቱ ማህሌቱ ካባ ናይ ቤተክርስቲያን ግርማ ናይ ቤተክርስቲያን ሞጎስ ናይ ቤተክርስቲያን ንእግዚአብሔር ዝቀርብ መስዋዕቲ ምስጋና ይድማ ነገር ግን እቲ ናይ ቤተክርስቲያን ካባ ዝኾነ አስተምህሮ ናይ ቤተክርስቲያን እቲ ትግልገለሉ ዘላ ቤተክርስቲያን በዚ ካባ እዚ ዝመውቕ ዘሎ ምእመን ስክንድምታይ እዩ ተዋና መልእኽቱ ካባ ናይ ቤተክርስቲያን ኢልና እዚ ናይ ቤተክርስቲያንና ካባ ግን በዚ ካባ እዚ ድመውቕ ክንደይ ፐርሰንት እንተልኩም 5% ይከውን እቶም ነዚ ነገራት ዝተረዱ ናይ ቅዱስ ያሬድ መዝሙር ወይ ድጓ ጾመ ድጓ ሰምሃሩ እቶም ንሰዓታት ዝዘለቁ ዲያቆናት ኾኑ ካህናት መምህራን እሶም ጥራዮም በዚ ካባ ዝኽመቑ ዝኽእሉ ተወሰኑ ድማ ካብ መዘምራን ወይ እውን ካብ ምእመናን በዚ ካባ ዝኽመቑ ይኽእሉ እዮም ግን ናይ ቤተክርስቲያን ዕላማ ነቶም ኣብ ቤተክርስቲያን ዝመጹ ተካእቲ ወለዶ ዝሓቁፍን ዘኽይድን ዓይነት ናይ እምነት ስልት ክዝርጋሕሉ እሱ ይኮነ ስልት ቀን ዝብሉሎ ትክክል ኣለው ዞም ኣቦ ሎሚ ኣብ ሓደ ቤተክርስቲያን 500 ዝኣኽሉ ምእመናን ዘለዎ ዓዲ እንድሕር ኮይና ካብዞም 556 እቲ ነቲ ድካየድ ናይ ቤተክርስቲያን ኣገልግሎት ተኻፈልቲ ዝኾኑ ዘሎ ስለዚ ብኸምዚ ቤተክርስቲያን ብኸመይ ነስግራ ይብሉሎ ብኸመይ ነስግራ ልክዑ ናይ ኣብነት ቤት ትምህርቲ ክህሉ ጽቡቕ እዩ after ናይ ኣብነት ቤት ትምህርቲ ተባሂሉ ዝንገረሉ ዘሎ ናይ ኣብነት ቤት ትምህርቲ ግን ስለ ውዳሴ ማርያም ስለ ቅዳሴ ማርያም ስለ መዝሙር ናይ ቅዱስ ያሬድ ክንገርን ክመሃሩን እንከለው ጎኑ ግን ምሱ እቲ ዝንገር ዘሎ ቃል ምስ ወንጌል አሰማሚዑ ምስ ብሉያትን ሐዲሳትን እንዳጋጠመ ነቲ ዝመሃር ዘሎ ትውልዲ ከመሐላልፉሉ ኹሎም ግን ከም ይኮነን እምዱል ዘለው ንሕና እንጭነቕ ንምሽምዳዱ ኣብ ርእስና ንኽንሕዞ ንምልክቱን ጥራይና እንጭነቕ ኢና ትክክል ግን እዚ ድብልዎ ዘለው ካብ ሓቂ ዝረሓቐ ኣይኮነን ዝነበርናዮ ሰባት ዘመኖም ሙሉ ነቲ ናይ ቅዱስ ያሬድ ኹን ናይ ዜማ ውዳሴ ማርያም ንበሎ ቅዳሴ ማርያም ኩሉ ኣብ ርእስኻ ንኽትሽከሞ እምበር መልእኽቱ እንታይ ይብል ኣሎ ምስ ወንጌል እንታይ ይሰማዕ ምስ ብሉያት እንታይ ይብል እንዳበለ ስለ ነገረ ድሕነት ስለ ነገረ ሃይማኖት በመጀመርያ ሰብ አይርዳን ድሒሩ እዮም ድርዱ ብሎ ዘማ በድብሎ ደለው ያነ ድብሎኩም አይኩም እዚ ከማን ቴዎሎጂ መስአቶ ኣብ ናይ ትርጓሜ ቤት መስአቶ ይድርዶት ሰብ ዝያዳ ቅድሚኡ ግን ኣብ ምሽምዳድ ኣብቲ ነቲ ቀለም ናይ ብኸመይ ክሕዞ ድብል ዳምበሪ እንታይ ይብላሎ መልእኽቱ እንዳበለ ይከደን ስለዚ ንቤተ ክርስቲያን ዝጎዲ ዋዳምበር አይጠቀማን ብሉሎ ሓቆም ርግጽ እኮ ንወንጌል ዘብርህ ንወንጌል ዝገልጽ ድብር ሰባት ክብሉ ሰባት ኣብ ዝኽሉ ኾለም ትክክል ክትብሉ ትኽእሉም ናይ ቅዱስ ያሬድ እንኹን ናይ ቅዱስ ኣቦና ኤፍሬም ውዳሴ ማርያም ንበሎ ሰዓታት ናይ ኣባ ጊዮርጊስ ንበሎ ስለ ነገረ ክርስቶስ እኮ ብትግባ ዝገልጽ እዩ መን ኣሰማሚዑ ግን ይመግቦ ነዚ ህዝቢ ናይ ኣብነት ናይ ቅዱስ ያሬድ ሰንበት ኮይኑ ይቤሎም እግዚእ ስለ ኣርዳኢሁ እመኑ ብየ ወእመኑ በአብየ ኢሉ ቅዱስ ያሬድ እንድሕር ዜሞ ምስ ወንጌል ዮሐንስ ዝበሎ ጎይታ እኮ መዝ ኣሰማሚዑ ግን መን መግቦ ነቲ ህዝቢ ውዳሴ ማርያም እንተመጻናውን እኮ ነገረ ክርስቶስ ብዝግባእ ዝነግር መጽሐፍ እኮ ውዳሴ ማርያም ይብላ ርእሱ እምበር ውሽጡ እኮ ስለ ክርስቶስ ዝናገር እዩ መን ኣሰማሚዑ ግን ነቲ ህዝቢ ይምሃሮ በመጀመሪያ ውዳሴ ማርያም ከፈቀደ እግዚእ ያጉዞ ለአዳም ህዙነ ወትኩዘ ልብ ወያግቦ ሀበዘ ትካት መንበሩ
ነቲ ሓዚኑን ተኪዙን ዝነበረ ኣዳም ናፍቲ ናይ ጥንት ቦቱ ንኽመልሶ ጎይታ ፈቀደ ማለት እኮ ይትርጉም ሰረቀ በስጋም ድንግል ዘእንበለ ዘርአብሲ መጻው አዳነን ጎይታ ብእውነት ካብ ቅድስት ድንግል ማርያም ስጋ ብሙሳድ ብዘይ ዘርኢ ሰብኣይ ካብኣ ስጋ ወሲዱ ሰብ ኮነ መጽኡ አድሓነና በላ ውዳሴ ማርያም ወላ ትንቢት እውን ዝናገር መጽሐፍ እኮ ይነሩ ስለ ኢሳይያስ ተናገሮ አምጪ ዝነገረና ስለ ቡልያት رئي إساياس نبي بمنفسة تنبيت مستيرو لأمانيل وبأنت زتسران زيبل إنسان تولد لنا ولد توب لنا قدس إفريم أود داسي مريم زبولك علي سلتي إساياس دنقل بدنقل ناس أنيسا بدنقل ناخد ولد يالو زتنبيه تنبيت أبا إفريم زبولي قاتل تتفيسح وتتحسي كل نفس سب كل ود سب يتحقس اندس يبولن وردي الفلا على بتتفسد بال نودا سماري ودا مجمريا ناشوني وسطت مصحف ادهم لادام والهوان ورسيوم اغازيان نني ادم من هوانن عدا قددلهم سرزلهم ابي افريم برهان زبا منزيا بره له كل سب اتني حقني يا برهان ني عالم حقني يا برهان نا عالم زبر حقني يا برهان ناب عالم مص اندابل استناغر مني ابي افريم أنا سنبت تخينا ما أقدفه وكون أراك إلى حديث كده بويزة دوم قدوس عن صهم لما همنان ولا حزب نصحان كابز زبالة وانجير سدان تايليد قلنا زمانا سمامعو ينقرون ينكرون يمدول دلو زمام نحنا ني أبنت بيت مرتي ممهران مراقيت كاهنات دلنا ناي بيتك أملاخ مزقن زلنا يا زمان كون أقول قلوت أتأميقو قديسو دات أمق قديسو دا قربكو أي تسألن سلت زطمغو دلو سلت زقربو دلو مؤمن ግን ነቲ ዝقربو دلو ነቲ ዝተጠምغ ዝተሰከሙ ሓደራ ዝተኸፍለሉ ዋጋ ግን ብእዝኑ ኣሕሊፉ ኣብ ልቡ ኣውሪዱ ነቲ ምእመን ኣብ ቤቱ ክጸንዕን እምነቱ ክፈልጥን ግን ዝገብሮ ኣካል እንዳወሓደ እዩ የለን እሶም ደጨነቆ ኣገልገልቲ ቤተ ክርስቲያን ሎሙ ደጨነቆም እንታይ እንተልኩም ሰዓታት ክበጽሕ ክእል ኣሎ ግዜ ንዑ ክወሃብ ክእል ኣሎ ስለማህለት ዝጭነቕ ሰመድ እዩ ኣምላኽ መስገን ساعات 5 جمر نبره ساعات كلتا نجمره تباين ساعات كلتا تجمر دنبره نو فرق ليت نجمره فرق ليت نبره ساعات 10 نجمره نالو ماليتون ساعاتاتون اذ كله تدماميرو اذ كله تتقاليلو جن اتي بز عينت اغلغلوت لبو تقيره هايمانوتو فليطو ابيته كريستيان كتصنع دخل كن 5% امنونا 5% كابو ده حلف يكون كا 5% تما ادلويم تم دياقونات كهناتن تم مراغيتن من البشتم قربا نتا بيتكريستيان زمير بيمصا تلامود عبيتن حد خلت مزمران ግን ናይ ቤተክርስቲያን መልእክትስ ይኮራል እቶም ኣብ ቤተክርስቲያን ድሞጹ ተካእት ወለዶ ነቲ ዝግበር አገልግሎት ብዝግባእ ልቦም ድዕርፍ ትምህርት እዮም ዝደልዩ ዘሎ አገልግሎት እዮም ዝደልዩ ዘሎ ወንጌል እዮም ዝደልዩ ዘለው ናይ ቤተክርስቲያን አገልግሎት ናብነት ኣብ ዝሕ ሰዓት ከም ዝንበልና ፍርቅ ላይ ተጀሚሩ ምስ ቅዳሴ ተደሚሩ ዳርጋ ሰዓት 10 ተተወዲ 10 ሰዓት ይወሃባሉ ማለት እዩ 10 ሰዓት አገልግሎት ተገይሩ ድሕሪ እንታይ መጽናይ መዘምራን ትባል 20 ደቂቃ 25 ደቂቃ ድሕሪ አንተ ናይ ወንጌል ትምህርት ትባል ትምህርት ካኒ 30 ደቂቃ ኢማጂን 10 ሰዓት አገልግሎት ተገልገለ ጥቅሚ ኣብ ህዝብ እንታይ ጸሎት እዩ ናብ እግዚአብሔር ዝቀርብ ምስጋና ትክክል ናአምኖሊና ነቲ ተካወለዶ ግን ክንድምንታዩ ኣብ ውሽጡ ክጠቅሞ ድግል ነገር ሃይማኖቱ ኣፍሊጡ ከጽንዖ ድግል ተርኩም ግን 1% ናብ ህዝብ ድወረደ ይኮነን ነቶም ንዑ ተማሃሩ ጥራዮም ዝገብርዎ ዘለው ማለት እሶሙን እንተኾነ የዚሞን ይብልዎ እንደአምበር ኣብ ገለገለስ ወላውን ትግዙውን ብዝግባእ ተጸኒዑ ይኮነን ድግበር ክብሩ ጸኒሑ ዘማ በዝበል ወይ ስለዚህ 10 ሰዓት አገልግሎት ቤተ ክርስቲያን እንዳተዋሃበ ኸሎ ኣብዛ 10 ሰዓት ደሎ ትውልዲ ጥቅሙ ግን ውሑድ እንዳኾነ ድሕሪ ትኸይትኮን ስለምንታይ ንወንጌል ድባል ተናይ ትምህርት ሰብ 30 ደቂቃ እሳውን ትክክል ትምህርት ይኮነትን ኢሎም እዞም ኣቦ ዝበልዎ እሳውን ትምህርት ይኮነትን 30 ደቂቃ ማለሲ መምህር ቆፂርና ይባሃሎም ተመምህር መጪ 30 ደቂቃ ዓበይቲና እሺ ሁሉ ደሎ በሓበር ስብከት ይሰብ እዚ ስብከት እዚ ኢሎም ነቶም ዘአመኑ ነቶም እምነቶም ዝፈለጡ ማለት ብስጋውን ደማውን ነገር እንተወደቁ ሰባት እንተሰሓት ወይን ካፍቲ ዘለዎም ናይ እምነት መንገዲ
بسقاوي هو أنت تاخذه زقنع زقس زمهر يدامر تمرت يكون السبب 30 دقيقة تم حلالي في مالت تمرت حالي في مالت هيكون تمرت دبال ببدرجهم يرو تممر دمهرهم كون الله نجار هيمانتهم لك عبتي ناي بيتك كنا دلو صقم اما زمران دلو صقم دمخوم يلوم زمابو حقم امنا مزمران دلو نجار هيمانتهم بزقبا ترديهم ززمر يكونن تايا بمطون ناي نجار هيمانت ترديهم زمرتي ددل لكن امنتي زمرت خون الله يندلو لك عتنا بيتك كنتون امنتي زمرت خون لهم انت زي كوينو امنت زمرت اندحر ديكن ولا تما قلقلتون نبعلم بيت كريستيان كواديهم حد غزي تريوم وبدلو اذا زبلو كله كاب حق زرحق ايكونن نبلكو قداسي انت يلناكو اذا خلت ساعات ود قداسيكو غويتانا ኢየሱስ ክርስቶስ ካብ ዘበን ልደቱ ካብ ቤተልሔም ክሳብ ዕርገቱ 33 ዓመት ኣብዚ ምድሪ ዝገበሮ 33 ዓመት ኣብዚ ምድሪ 33 ዓመት ሰለስተ ኣብዚ ምድሪ ዝተመላለሶ ዝፈጸመ ነገረ ድሕነት ብሙሉ ኣብዛ ውሽጢ 2 ሰዓት ቅዳሴ ቤተክርስትያን ተርእየና ማለት ማን ግን ነዚ ይመግቦ ነዚ ህዝቢ ካብዚ ቅዳሴ ዝወሲዱ ካብቲ ናይ ቅዱስ ያሬድ መዝሙር ወሲዱ ካብቲ ውዳሴ ማርያም ዲ ሰዓታት ወሲዱ ምስ ወንጌል አሰማምዑ ነቲ ህዝቢ ወንጌል ስመን መሃሮ ንወንጌል ዝጭነቅ አገልጋሊ ውሕድ እዩ ንሰዓታትን ማህሌትን ዝጭነቅ ግን አዲቶ ጾረመልዩ አምላኽ መዝገን ከምዚ ድበልኩም ስጋ ፍርቅ ለይቲ ክጅመር ሰዓት 10 ሰዓት አገልግሎት ቤተክርስቲያን ይኸይዳሎ ቤተክርስቲያን በከምዚ ግን ከነስግራዶ ንኽእሊና እብልሎ ዘንቦ ክትሰግራ ይትኽነን ዘበናት ክትከይዳ ይትኽልና ዘበኑ ዝምጥን አገልግሎት አይኮነን ዛ አገልግሎት እዚ ሎሚ ቤተክርስቲያን እትደልዮ ደላ አገልግሎት ነቲ ዝመጽእ ትውልድ አነ እኮ ይገርመና ሓደ ጊዜ አገልገልቲ ዝምእመናን ዞም መንስያት ቤተክርስቲያን አይመጹን እዮም እንተ ደይመጹ ማዓስዮም ድመዘሉት እንታ ኮይኖም ድመዘሉ ኣብ ስራሕ ኮይኖም ክመጹ ኩሎም ለይትልካ እንድሕር ተሪርካ ትኸይዳለኻ አይመጹን ዝሰሙን እዚ ዳሕራይ ሰሙን አይመጹን ክልተ ሰንበት ድሕሪ ወርሒ ይመጹን ወርሒ በወርሒ ተተኪ ዓመት አይመጹን ክልተ ዓመት አይመጹን 3 ዓመት አይመጹን 10 ዓመት አይመጹን እሞታ ቤተክርስቲያን ዳ ንመን ያተገልግል ደላ حراي كموصلو دخلولو ناي اغلغلوت قانا خالو دي حراي 10 ساعات حديرهم زدبلنا يمسي يسمعوا ديم تجز اتم دموص ممنا نت تدغبر ناي زيما ناي قدوس ياريد خو ناي ساعات منالواش دس كبلو مخيلي كطاقعون كنጨብጭቡ ንخيلي مؤمن ግን ውሽጡ ዘሪቁ ነገር ሃይማኖት خفلط ዝخيل ግን አይኮነን ዘማ በድልዎ ደለው ትክክል ይኻ ዘማ በድልዎ በሙሉ ትክክል نابنت نغركم دس ولا ناب هاجرنا بعل ግንቦት ሰነ ብርቱዕ ማይ ሃረን ብርቱዕ ማይ ተማይ በቃ ስጋቡ ውሕጅ እንስሳታትን ገለን ተወሰደውን ከሆነ خل ሓደ ግዜ ብርቱዕ ውሕጅ ሃረን ግን ኪዲልካ ናፍቲ መሬት ፍሕር እንተቢልካ ሲ ቁሩብ ከይከትካስ ሓመድ ጸና ስለምታይ ብላዕሊ ሸበብ ይል ተኸደ ጥራይ ማለት እቲ ብርቱዕ ልክ እዚ ማህሊቱ ሰዓታቱ ንህዝብ ደስ ክብሎ ኸሊ ውሽጡ ሰሪጹ ልቡ ቀይሩ ናብ ክርስቶስን ፍቅሪ ክርስቶስን ከተሕዞ ይካለን ነቲ ድመጻ ቤተክርስቲያን ምእመን بخندي تسفو تسير دمص مؤمن يكو اب هاغرو بخلت اغرو دويلو هايمانتون كفلت امنتو بزغب اخفلت زخال اي كالن امنتو بيفريتو اب مكرا اب شجر اب كارا اب سارا اب بحري بقى اب خمس اندابلي موچي سغابز اب زمس مصخا بيته يلا نافتا بيت كريستيان كيد تا بيت كريستيان كالك خمتنا عدنا بيت كريستيان ناي عدنا دلورني اغلغلتكم قوم دا اب هاغرنا تغير ديسم اب هاغرنا بيت كريستيان كيد كبيت كريستيان تغير دان مؤمنا تغير وي بنبرنا يا بيتك انا خنغركم نبيت كريستيان بقربه مر برحقه تاكم كتفاتا او سايد بيت كريستيان وصايدكس اوشت بيت كريستيان كويني انا دناغر دلو اب هاجرنا بيت كريستيان كيد مؤمن لب بهايمانوت ناي هايمانوت فلطت حيز دمص يالو يلن دحاش اتناي تمرت سنبت مسمصي سب هايمانوت تفلط كيد ولا حج غي ترف بيت كريستيان ساعات المحليتني تما ابوتاتنا اوكي بامنت خود نيرو امنت بامنت دغلغلو ودنبر اغلغلو دما እግዚአብሔር قبللو نيرو بقى بخوم يوم تخد نيرو تكاي ولدو نافتا بيت كريستيان انت خويدو انتينا امنت فلطتا وشت حز خد تلكم ولا حنتي ግን ካብوتان አግፊብ ዘለና ዓለም መጪና ዘቦኑ ዝምጥኖ አገልግሎት ዘቦኑ ዝምጥኖ አገልገልትም ኮይኖም ነቲ ህዝብ ልቡ ከረስርሶ ግን አይካሉን ንሰዓታትን ማህሌትን ጥራይም ሰዓታት በኸመይ 10 ሰዓት ነበር 12 ሰዓት ክንመጠዱ نفساتن نتدل تولدن بخمي نوع زمتن اغلغلوت نهبن نغبرن ግን ዝጭነቅ ብዙሕ አይኮን አይመስለን
እዞም ኣቦ ዝብልዎ ዘለዉ እዚ ኩሉ ምእመን ኣብዚ ሂወቱ ተመሳቀለ ሂወት ዝተሸገረ ሂወት ብዙሕ ሂወት እዩ ዘሎ ብዙሕ መከራ ሓሊፉ መፅኡ ቤተክርስትያን መፅኡ ኣብዚ ዝመፃሉ ናይ ቤተክርስትያን ዝቀረበሉ ብወንጌል ልቡ ክሕረስ ፍቅሪ ኢየሱስ ክርስቶስ ክልዎ ነቶም ቅዱሳን ዝሓለፉ ድመሰሉ ንክመስል ንበዓል ኣባ ኤፍሬም ውዳሴ ማርያም ቅድሚ ምድራሱ ዝሓለፎ ነገር ሃይማኖቱ ብዝግባእ ፈሪጡ ፍቅሪ ክርስቶስ ሒዝዎ ዝተጓዓዘ ቦይ ቅዱስ ያሬድ እንተኾነ ከምኡ ኣባ ጊዮርጊስ እንተኾነ ከምኡ ድሕሪኦም ደሪሶም ንሕና ግን ነቲ ዝደረስዎ ኢና ንዑ ኸነፅንዕ ንምዕራፉ ንቁፅሉ ንባቡ ዜምኡ ክንጥንቀቕ እዚ ድፍኣት ጭረት ክንብል ነቲ ጉባእ ኣይኮነን ጭረቱ ድፍኣቱ መልእኽቱ ዜምኡ ክንሕዙ ኣለና ፀገም ይብሉ ጎኑ ጎኑ ግን ነገረ ሃይማኖትና ንሕና ሒዝና ከምቲ እሶም ነገረ ሃይማኖት ፈሊጦም እዮም እቲ ድርሰት ደሪሶሞ ንሕና ግን ነገረ ሃይማኖት ከይፈለና ነቲ ድርሰት ከነፅንዕ ዓመታት ሓሊፎ ቤተክርስትያን ኣብ መንጎ ተመንጢሎም ከዱ ብሎ ልቡ ዘፅንዖ መንእሰይ እቲ ቤተክርስትያን ኣብ ምስከደ እንታይ ዝሰምዕሞ እዚ ንብሎ ዘለና ገድላት ተኣምራት እቲ ንብሎ ዘለና ናይ ቅዱስ ያሬድ ናይ ውዳሴ ማርያም ኩሉ እዚ ናይ ቤተክርስትያን ግሩም ዝኾነ ካባ ናይ ቤተክርስትያንና በዚ ግን እሱ ክመውቃይ ካነ እቲ መንእሰይ ብወንጌል ልቡ ተሓሪሱ ቅድም ፍቅሪ ክርስቶስ ክልዎ እቲ ናይ ቅዱስ ያሬድ ይኹን ናይ ውዳሴ ማርያም ከዓኒ ናይ ቅዳሴ ይኹን ከዓኒ መልእኽቱ በቲ ዝሰምዖ ቋንቋ እንዳተነግረ ኣመስጢሩ ተርጊሙ ዝነግሮ ኣገልጋሊ ይደሊ ኣገልጋሊ ካህን መምህር መርጌታ ይደሊ እዚ ደለና ያዘበን እዩ ጎይታ በቃሉ ኣነ ዘኽታማት ኮንኩም ክትነብሩ ኣይሓድገኩም እየ ዝበለና ጎይታ ዘኽታማት ከም ዘይኮነ እዚ ትውልድ እዚ ንምንታይ ዘይትነብሮ ኣብ ናይ ኣቦይ ብዙሕ ማሓደር ኣሎ እንተዘይሉ ነይርስ ከምኡ ኣይበልኩኹም ነይረ ሕጂ ግን ኣነ ኸይዳ ኣለኹ ተመሊሰ ክመፃኩም ደቂ ተስፋ ምዃኖም ብተስፋ ኣብዚ ምድሪ ዝመላለሱ ክርስቲያን ምዃኖም ኣብዛ ግዝያዊት ዓለም ተስፋ ከም ዘለዎም ድሕሪ እዚ ዓለም ከዓ ዘይተጠፍእ ዓለም ከም ዘላቶም ብዝግባእ ወንጌሉ ንልቦም ኣረስሪሱ ነገረ ሃይማኖቶም ነገረ ሓድነትን ሰለስትነትን ስላሴ ካብ ሰለስተ ኣካላት ስላሴ ሓደ ኣካል ወልድ ብዝተፈለየ ኣካል ምእንቶም ኢሉ ካብ ሰማያት ወሪዱ ካብ ቅድስት ድንግል ማርያም ተወሊዱ ኣብዚ ምድሪ ተመላሊሱ ብፍጹም ብደሙ ከም ዝዓደጎም ነዚ ተስፋ እዚ ኣብ ልቦም ዘስንቕ ኣገልጋሊ ግን ከመይ ዝበለሉ ስለዚ ዞም ኣቦ መጨረሻት መልእኽቶም ዝብሉ ዘለዉ እቲ እታ ቤተክርስትያን ኣብ ቤተክርስትያን ዘለዉ ኣገልገልቲ ናይ ኣብነት ትምህርቲ መምሃራን ክኾኑ ይኽእሉ ናይ ትርጓሜ መምሃራን ናይ ቴዎሎጂ መምሃራን ብሓፈሻ ተሰማሚዖም ነቲ ቤተክርስትያን ክልውጥዎ ክኽእሉ ኣለዎም እቲ ግእዝ ድምህር ትርጓሚኡ ካ ሓደ ክምህሮ ከሎ ወይ ከዓ እሱ ምስ ትርጓሚኡ ገይሩ ይምሃር እቶም ናይ ቴዎሎጂ መምሃራን ክምህሩ ከለዉ ድማ ምስቶም ናይ ኣብነት ትምህርቲ እንዳተሰማምዑ ይምሃሩ ርግፅ እዩ ሓደ መምሃራን ናይ ቴዎሎጂ ክኾኑ ይኽእሉ ናይ ወንጌል መምሃራን ኣለዉ ቦታ ግን ኣይወሃቦምን እዩ ኣነ ክንደይ ነግረኩም ቦታ ኣይወሃቦምን መርጌታ እንድሕር ኣሎ ወይ መምህር እንተሎ ወይ ካህን እንድሕር ኣሎ እቲ ናይ ሓደ መፅሓፍቲ ምግጣል ሃይማኖቶም ብዝግባእ መፅሓፍቲ ገማጢሎም ኣንቢቦም ንሃይማኖቶም ብዝግባእ ዝፈለጡ ሰባት ክምህሩ እንተኮይኖም ዝብልኩም እያ 30 ደቂቃ ኣብታ መወዳእታ ተዋሃቡ 10 ሰዓት 12 ሰዓት ግን ናይ እዚ ንብሎ ዘለና እዩ ብሙሉእ ዝሓልፍ ስለ ናይ ቅዱስ ያሬድ ዜማ ኹን ናይ ኩሉ ናይ ሰዓታት ኹን 10 ሰዓት እዩ ዝሓልፍ ኣፍታ ሰዓት ተሓመቐ ንወንጌል ዝበሃል 2 ሰዓት ከማን ይኸውን ዝግበር ልክ ዓንደተ ናይ ቅዳሴ ገለገለ የዋህ ሰብ ዝናገሮ ዘረባ ኣሎ እንታይ ይብል ንፍልጠት እንተኮይኑ እኮ እንታይ ሞ ኣብ ሶሻል ሚድያ ኩሉ ናይ ነገር ሃይማኖት ኣላ ኣው ክማር ዝደለስ ክማር ክእል የለን ዛን እንድያ ዘለና ልቢ ወዲ ሰብ ሎሚ ኣብ ሶሻል ሚድያ ደድልዮ እምበር ደድልዮ ዝወስድ ውሑድ እዩ ብዝተኻለ መጠን ግን ኣብቲ 6 መዓልቲ ኣብ ስጋዊ ህይወት ፀንሑ ቤተክርስትያን ኢሉ ናብ ቤተክርስትያን ምስ መፀ ግን ቤተክርስትያን ከፍቅር ንቤተክርስትያን ዘለዎ ልቢ ንክህብን ግን እታ ቤተክርስትያን እንታይ ትገብሮ ኣለዋ ንዑ ዝኸውን ናይ ኣገልግሎት ስልቲ ክትዝርጋሕ ኣለዋ እዮም ዝብሉ ዘለዉ ናይ ኣገልግሎት ስልቲ ነዚ ትውልድ ቤተክርስትያን ዘሎ ወለዶ እኮ ይተካእያ እዚ ኣብ ሃገርናን ከለና ዘይለወጠ ትውልዲ ዓይነት ኣገልግሎት ሕጂ ድማ እሱ ክኸይድ እዩ እሱ ይኸይድ ዘሎ ዋይ ክሳብ ቤተክርስትያን ስጋብ ክንድዚ ምእመና እንዳፈለሰ ይፈልሳሉ ብዙሕ መንእሰይ ካብታ ቤተክርስትያን ናብ ካልእ ዝፈልስ ዘሎ ምክንያት እንታይ እዩ
ናይ ዶግማ ፀገም ኣሎ ናይ ቀኖና ፀገም ኣሎ ነገር ሃይማኖት ቤተክርስቲያን ፀገም ምንም ፀገም የብሉን ብሉሎ ዞማ ምንም የብሉን ከሐቀም ልዕሊ ቤተክርስቲያን ኢየሱስ ክርስቶስ ክትነግሮን ከተፍልጦ ብእግርን ብግብርን ክትነግሮ ትኽእል ናይ እምነት ቦታ አለ ኢለ ያምን የለን ስለ ነገረ ስላሴ ስለ ነገረ ጥምቀት ስለ ነገረ ስጋዌ ስለ ነገረ ቁርባን ስለ ነገረ ትንሣኤ ሙታን ስለ ነገረ ቅዱሳን ኮታ ኩሉ ናይ ነገረ ድሕነት ናይ ቤተክርስቲያን አስተምሮ ጽሩይ ንጹህ ይብልሎ ዞም ትክክልካ ነቲ ምእመን ግን ብኸመይ መንገዲ ናብዚ ብፍላይ ምእመን ክብል ከለኹ ነዚ ተካኢ ወለዶ ኣብ ስደት ዝነብር ዘሎ ትውልዲ ብዙሕ መንእሰይ ነዚ መንእሰይ እዚ ልቡ ክትንክፎ ዝኽእል አገልግሎት ግን እዚ ንብሎ ዘለና እንተዘይ ተቀይሩ እቲ ናይ ቤተክርስቲያን ናይ አገልግሎት መዋቅር እንተዘይ ተቀይሩ ቤተክርስቲያን ንጎ ደቃ እንዳጥፈት ክትነብር ክትግደድ እያ ማለት እዩ ስለዚ ዞም ኣቦ ካፍቲ ብዙሕ ዝበልዎ ደስ ዝበለኒ ብዙሕ የሚሎም አማንያን ዘማርያን ክኾኑ ኩሎም እዮም ተላብዮም መወዳእታ አነ ብወገነይ ነቲ መልእኽቶም ደስ ስለ ዝበለኒ አጋጣም ክትሓልፍ ስለ ድራኹ ስለዚ ቡፃን ኣቦታትና ትማል ቀዳመ ሰንበት ናይ ሰለስተ መዓልቲ ጉባኤ ኣብ ሃገረ ኢታሊ ዑደት ገይሮም ብዙሓት ኣቦታትን መምሃራንን ገሾም ነይሮም እዚ መልእኽቲ ዝመሓላልፉምሎም ክትኮኑ ተስፋ ገብር እዚ ዓይነት ስልቲ አገልግሎት ክጥቀሙ ዞም ኣቦ ዝበልዎ ብምሉእ ኢልኩሞም ክትኮኑ ተስፋ ገብር ቡፃን ኣቦታትና ርግጽ ይስኹም ሰማይ ንዓኹም ቀረባ እዩ መሬት ግን ኣዝዩ ርሑቕ እዩ ባና በቶም ንመሬት ዝቀረብና ንሰማይ ግን ኣዝና ርሑቃት ዝኾንና ከምዚና ንዓኹም ክንነግር ኣይንኽእልና ግን ከም ደቂ ቤተክርስቲያን መጠን ቤተክርስቲያን ዘላቶ ናይ አገልግሎት ስልቲ ንጎ ስለ ዘሕመና ንጎ ቤተክርስቲያን ክንርኢ ከለና ዘለዎ አገልገልቲ ኣብ ቤተክርስቲያን ብእውነት ንዘበኑ ዝምጥን አገልግሎት ይኹን ንዘበኑ ዝምጥኑ አገልገልቲ ሓቂ ምዝራብ ብዙሕ ኣይኮነን ስለዚ ነዚ ስልቲ እዚ ክቅየረሉ ዝኽእለሉ መንገዲ ክዝርግሑ ተስፋ ንገብር ቤተክርስቲያን ትደልዮ ዘላ ዕላሙ ልክዕ ዞም ኣቦ ዝበልዎ እዮም ልክዕ ከም ቅዱስ ኣቦና ኤፍሬም ከም ናይ ቅዱስ ኣቦና ያሬድ ከም ናይ ቅዱስ ጊዮርጊስ ዘጋስጫ ክኸውን ይኽእል ከም ኩሎም ቅዱሳን ነገረ ሃይማኖቶም ፍጹም ፍቅሪ ክርስቶስ ዝሓዘሎም መንገዲ ቤኒ እንተተባሂሉ በቲ ነገረ ሃይማኖት መጀመርያ ሰብ ክፈልጥ ስለ ዘለዎ እዚ ንብሎ ዘለና ስለ ናይ ቅዱስ ያሬድ ናይ ኣባ ኤፍሬም ዜማታት ብምሉ አድላይነቱ ከም ዝበልኩም ካባ ናይ ቤተክርስቲያን ግርማ ናይ ቤተክርስቲያን በዚ ካባን በዚ ግርማን ሜቁ ዝኸይድ ዘሎ ትውልድ ግን መን ይተልኩምኒ እዞም ዝበልኩም እቶም ንዑ ዝፈልጡን እቶም ኣብ ቤተክርስቲያን ኣጥቢቆም ዝመፁ መዘምራን ኮኑ ክእል ገለገለ ምእመናን ናምና ሓደ ቤተክርስቲያን 500 ምእመን ድሕር ኣሎ 50 ዝኾኑ 60 ዝኾኑ እዮም ተጠቀምቲ ናይቲ ንብሎ ዘለና አገልግሎት ኮይኑ ታ ቤተክርስቲያን ከሲራ ኣላ 450 ዝኾነ ተገልጋሊ ዘሎ መንእሰይ ወይ ከዓ ናይታ ቤተክርስቲያን ውሉድካ ወርሒ ብወርሒ እንዳተሰገረ ዓመት ብዓመት እንዳተሰገረ 10 ዓመት 15 ዓመት ኣብ ቤተክርስቲያን ተመላሊሶም ነገረ ሃይማኖት ጠቅላላ ዘይፈልጥ እንድሕር ኮይኑ ፀኒሑ እቶም ኣብኡ ዘለዉ አገልገልቲ ብእውነት ክተሓዙሎም እንታይ ኣፍርዮም እዮም ስለዚ እዚ ንብሎ ዘለና እቲ ነቲ መንእሰይ ቤተክርስቲያን ብቐጥታ ነገረ ሃይማኖቱ ክፈልጠሉ ዝኽእለሉ መንገዲ ስልቲ ክዝርግሑ ክእልሎም ኣይኮነን ንሰዓታትን ማህሌትን ዝጭነቕ ጥራይ እንድሕር ኮይኑ ልዕሊ ወንጌል ህዝቢ ክልወጥ ኣይክእልን ነቲ ዘሎ ትውልዲ ዝምጥን ትምህርቲ ናይ አገልግሎት ክዝርግሓሉ ክእል ኣሎ ገለ ሕጂ ክዝርግሓሉ ክእል ኣሎ ክባል ከሎ ኣብ ሰኔ ሰሉስ ትምህርቲ ክዝርግሕ እንታይ ናይ ስራሕ እዩ ዝዓዲ ሽዑ ክመፅእ ድኽእል እቲ ትውልዲ ኣበይ ድመዘሎ ትመንሰይ እንተ ሰንበት ይመፃል ኣፍታ ድመፀላ ናይ ሰንበት ግዜ ግን ናይ ንዑዑ ዝምጥን አገልግሎት ክረክብ ክኽእል ኣሎ ከምኡ ክሳዕ ዘይኮነ ንብሎ ዘለና ንኣብነት ማህሌት እንተሓዲሩ ካብቲ ናይ ማህሌት ዝነበረ ካብቲ ናይ ቅዳሴ ካብ ናይ ሰዓታት ናይ ዕለት ወንጌል ድምጥን አገልግሎት ነቲ ህዝቢ ልቡ ንወንጌል ምስ ቅዱሳት መጻሕፍቲ እንዳሰማምዐ ነቲ ምእመን ሃይማኖቱ ከፍልጦ ክእል ኣለዎ እንድብሎ ዞም ኣቦ ስለዚ ኣነ ካብቲ ናይቶም ኣቦ ዝሰማዕኹ ወይ ብዙሕ ዝጎደለ ክህሉ ክእል እዩ ገሊኻ ናተይ ዝወሰኩሉ ክእል ብሓፈሻ እቲ መልእኽቲ ግን አገልግሎት ቤተክርስቲያን ንወንጌል ዘተኮረ
ምእመናን ዘሃንጽ አገልግሎት ከነገልግላለና የሚለው በሐፈሻ አብትናቶም ከትኩም አፍትሞዳታ አብዝሞዳታ ከገትፈልኩም የትናቶም ዝወሎ አማርኛ ምናላሽቶም ንኽሰምዑ ትሽገሩ ሰባት ጽሊልኩም ተሰሚዕኩም ብዙሕ እንታሽሙ ከቢድ አይኮነን ግን ንቤተ ክርስቲያን ዘድልያ ዘሎ ዓይነት አገልግሎት ኮይኑ ስለ ዝረኸብኮ ዳባኹም ሸር ክብሎ ኺለ እንተፈቲኹማ ሸር ብምግባር ናብ ካልእ ናብዞም አቦታት ናብ መምሃራን ናብ መራጊት ናብ ካህናት ኮታ ኣብ ስደት ዘሎ አገልገልቲ ሸር ግበርሎም ስለምንታይ ነቲ ትውልዲ ዝቕይር አገልግሎት ክሳዕ ዘይቀየር ናይ ቤተ ክርስቲያን ለውጢ ክሳዕ ክመጽእ ንደሎ ኮይና እሶም እቲ ርእሲ እንተተቐይሩ ኩሉ እግርን ኢድን ስጋዕ እግሪ ክወርድ ድኽእል ስለዚ እሱ ክቅየር እንድሕር ኮይኑ እዞም ኣቦታት ድማ ነዚ ናይ ቤተ ክርስቲያን ናይ አገልግሎት ስልቲ ከምዛ እዞም ኣቦ ኢሎማ ዘለዉ ክሳዕ ዘይተቐየረ ቤተ ክርስቲያን ናይ ዕብየታ ናይ ኪደታ ዕብየት ብዙሕ ኣይክኸውን ከምዚ እንዳበልከ እግዚአብሔር አምላኽ ናይ ለውጥ ዘበን ምጻልና ንቤተ ክርስቲያን ብወንጌል ሓሪ ብናይ ወንጌል ጨው አቃሚሞም ንህዝቢ ዝምግቡ አገልገልቲ እግዚአብሔር ፍጠረልና ወስብሐት ለእግዚአብሔር ብሩኽ ምሸት ውዳሴ ማርያም መሸምደድ የቤተ ክርስቲያኗን የእምነት አቋም ያሳውቃል ሀልወተ እግዚአብሔርን በትክክል ነገረ ስጋዌን በትክክል ያስረዳል አያስረዳም አባቶች አሁን በቃ ይሄ ነው አካሄዳችን እንግዲህ ቃንቶን መጨረሻ ላይ ትርጓሜ ቤት የምንገባ ቴዎሎጂ የምንገባ ሰዎች እድል ካገኘን ነው ስለዚህ ቤተክርስቲያን የእምነት አቋም ስለዚህ ቤተክርስቲያን ስርዓት ስለዚህ ቤተክርስቲያን ታሪክ ትውፊት ማወቅ የምንችለው እዛ ውጭ ግን ምንም አይነት የእምነቱን አስኳል የምናገኝበት መንገድ የለም ድጓ ማለት ሰዓታት ማለት ቅዳሴ ማለት ሀልወተ እግዚአብሔርን አውቀው ተረድተው ያመኑ ሰዎች የሚሉት ምስጋና ነው እንጂ በትክክል ሀልወተ እግዚአብሔርን እምነቱን ያላወቁ ሰዎች የሚያዜሙት አልነበረም ምናዜመው አልነበረም እውነት ለመናገር ሰዓታቱ ቅዳሴው ማህሌቱ ምንም ሳይገባን አንዳንዶቻችን ምንም ሳይገባን ሲሆን ትርጓሜ ቤት መግባት ወይም ጽንሰ ሐሳቡን የሚረዳና አንዳንድ ጊዜ ግዕዙንም አለማወቅ አለ እንደምታውቁት በዚህ አስተምህሯችን ይችን ቤተክርስቲያን እንዴት አድርገን ነው የምናሻገረው ወደ ሰንበት ትምህርት ቤት ስንሄድም ይሄው ነው መዝሙር ላይ ነው የምናተኩረው ተመሳሳይ ነው የአብነት ትምህርት ቤቱና የሰንበት ትምህርት ቤቱ ሂደት ተመሳሳይ ነው እነሱም በሚገባቸው አማርኛ መዝሙር ላይ ነው የሚታገሉት እኛም ግዕዝ መዝሙር ላይ ነው የምንታገለው ጽንሰ ሐሳቡን በማስተማር ረገድ ግን ሰንበት ትምህርት ቤትም ዜሮ ነን አብነት ትምህርት ቤት ላይም ዜሮ ነን ለዚህ ነው ሀልወተ እግዚአብሔርን በትክክል አለማወቃችን ነገረ ስጋዌን በትክክል አለማወቃችን እግዚአብሔር የተለያዩ ሀብታትን የሚያስተላልፍባቸውን መንገዶች በትክክል አለማወቃችን አለመረዳታችን ብዙ ጊዜ ቤተ ክርስቲያኗ እንደተሳሳተች አድርጎ ያስቆጥራል የቤተ ክርስቲያኗ የእምነት አቋም ስተት እንደሆነ ተደርጎ እንዲጎራ ያደርገዋል የቤተ ክርስቲያኗ እምነትም ሆነ ስርዓትም ሆነ ትውፊትም ሆነ እንከን የለሽ ንጹህ ስንዴ ነው እውነት ለመናገር እሷን ለማወቅ ግን የሚያስችል ሲስተም አልተዘረጋለን አሁን እዚህ ላይ ነው ሰበካ ጉባኤም መረባረብ ያለበት መምህራንም መረባረብ ያለበት በዘመን አደረጃጀት ስንል ምን ማለታችን ነው አንድ ወደ አብነት ትምህርት ቤት የሚገባ ደቀ መዝሙር ውዳሴ ማርያም መሸምደዱ እንዳለ ሆኖ ሀልወተ እግዚአብሔርን ግን ቅዱስ ኤፍሬም ውዳሴ ማርያምን የደረሰው ከብዙ ሂደት በኋላ ነው ቅዱስ ያሬድ ድጓን የደረሰው ከብዙ ሂደት በኋላ ነው መጀመሪያ መሰረተ እምነቱን አውቆ ነው መሰረተ እምነቱን ማወቅ እግዚአብሔር ማለት ምን ማለት ነው እግዚአብሔር አንድም ነው ስንል ሶስትም ነው ስንል በምኑ ነው የዚህ ማስረጃውስ ምንድነው የሚለውን ጎን ለጎን እያሳየን ከሄድን እነዚህ ሰዎች አማንያን ዘማሪያን ይሆናሉ አሁን እኛ በቅጡ ሳናውቅ ዘማሪያን ነው በቅጡ ሳናምን ማለት ነው ለዚያ ነው አሁን አንዳንድ ጊዜ ማህሌታችንም ላይ ቅዳሴያችንም ላይ ተመስጦ የሚጠፋው ዱላ መደባደብ የሚፈጠረው ምክንያቱም
ለእምነቱ ያለን ግንዛቤ ትንሽ በመሆኑ እንደ ዘፈን እንደ ሙዚቃ እያደረግነው ማህሌቱን እኔ ልበል የኔ ነው እንጂ አንተ ምንድነው በሚል ዱላ ይገጠማል። እንደ መፈናከት አለ። ከትልቅ ሰው ፊት እንኳን ከትልቅ መሪ ፊት እንኳን እንደዚህ አይነት ነውር አይፈጸም። እንኳን እግዚአብሔርን ሊያመልክ ሊያመሰግን በእግዚአብሔር ፊት የቆመ ሰው አይደለም በትልቅ ሰው ፊት የማይደረገውን ነገር ማህሌቱ ላይ መቅደሱ ላይ የምናደርገው በእምነት በእውቀት ባልተመሰረተ መዝሙር ላይ ቁመን ከዚህ ካልወጣን ይችን ቤተክርስቲያን አናሻገር። አሁን የሚያባንነው የሚሰርቀው በጣም ብዙ ነው። በሚዲያ እያያችሁ ነው። አሁን ብዙ ቄሶች ብዙ ቄስ ተብዬዎች ብዙ ዲያቆናት መነኮሳት ተብዬዎች ምን እንደሚሉ ቤተክርስቲያኗን ሳያውቋት ቤተክርስቲያኗን በቅጡ ሳያውቋት እንዴት እንደሚተቹ ስለ ቅዱሳን ያለንን ስለ ክርስቶስ ያለንን በትክክል ስላልተረዱ እንዲሁ አልፈው ስለነበረ የነሱ አለማወቅ ቤተክርስቲያኗ እንደማታውቅ ተደርጎ አስቆጠረብን። ስለዚህ መምህራኑ የትርጓሜ መምህራኑ የቴዎሎጂ ምሩቃኑ መገናኘት አለባችሁ። ጩኸቱን የምታስጠኑ ትኖራላችሁ፣ ትርጉሙን የሚያስጠኑ ጽንሰ ሐሳቡን የሚያስረዱ ሰዎች አብረው ጎን ለጎን ሊሄዱ ይገባል። የአብነት ትምህርት ቤትን እናደራጀው ካልን ይሄ ነው። አለበለዚያ እንደ ኬሚስትሪ ቢሸመድዱት ምን ያደርግልናል? እዩዋቸውማ መምህራኑ ተማሪዎቻችሁን ምንም ህይወት እኮ አይሆናቸውም። ህይወት ተኮር እኮ አልሆናቸውም። ምክንያት መጀመሪያ እምነቱን አላስተማርናቸውም። የእምነቱ ሰዎች የሚዘምሩትን ነው ሸምድዱ ያልናቸው፣ አዚሙ ያልናቸው። የምትጨነቁትም ለዜማው ምልክት እንጂ ለመልእክቱ አይደለም። እናንተም ስታስተምሩ ምልክቷን ነው ጭረት፣ ድፋት፣ ድርሰት፣ ቁርጥ ወዘተ የምትሏቸው። ግን በዚያ መንገድ የምታዜሙት ዜማ መልእክቱ ምንድን ነው የሚለውን አትነግሯቸውም። እናንተም አልተነገራችሁም። የመጣንበትን እናውቀዋለን። ይሄ ግን እስከ መቼ መዝለቅ አለበት? ይሄ እስከ መቼ መዝለቅ አለበት? ከዚህ አኳያ መቀናጀት ያስፈልገናል። አባት መኩራራት የለብንም። የትርጓሜ መምህር ቀጠርን ማለት የዕለቱን ወንጌል የመታውን ይምታ ብሎ ሰበከ ማለት አስተማረ ማለት አይደለም። ትርጓሜ መምህር ቀጥረን ማለት አይደለም። አሁን ህፃናቱ አሉ፣ ሽማግሌዎቹ አሉ፣ የተማረው አለ፣ ያልተማረው አለ። ያ ስብከት ማንን ታሳቢ እንደሚያደርግ አስቡት። ህፃናት አሉ፣ ምንም ፊደል ያልቆጠሩ አሉ። እስከ ፕሮፌሰርነት የደረሳችሁ ደግሞ ምሁራን አላችሁ። ማንኛችሁን ይሆን የሚመጥነው? በትክክል ሊቁ ማንን ታርጌት አድርጎ ያስተምር ይሆን? የለም፣ የመታውን ይምታ ነው በቃ። የስብከት ነገር አይለውጥም። ስብከት ብቻውን ስብከት ለተማሩ ሰዎች ማጋያ በህይወት እንዲኖሩት ማድረጊያ ነው እንጂ ራሱ ትምህርት አይደለም። ስብከት ማለት እኛ የትርጓሜ መምህር ቀጠርን ስንል ወይም ሰባኪ ቀጠርን ስንል የሚሰብክ ማለታችን አይደለም። በክላስ ለህፃናቱ በእድሜያቸው ልክ፣ ለወጣቶቹ በእድሜያቸው ልክ፣ ለሽማግሌዎቹ ለአሮይቶቹ በእድሜያቸው ልክ፣ ለምሁራኑ በእውቀታቸው ልክ ሞጅል አዘጋጅቶ ነገረ እምነቱን የሚያስተምር ነው። እንደው በዚህ ደረጃ በታየን ጊዜ ማሳፈራችን በእውነት በዚህ ስንለካ በጣም ነው የምናሳዝነው። የቅዳሴው ብቻ